عزوز سلامتنا تقبلون نايزا يوتيوب channel تعزبتي كم تصنحون نزوان زدلنيام زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركت بولا حبريتاتات نابيتو مستصعانو اقدمو ملقتو دما نوتيفيكيشن خبصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع يترسعو كبرات عزبتي نابت سبر حبريتا مسن سجر إيران حجون ناب استفلالي أنفتات أتتكسو مسئلات لومو ليتون أحيلا قتيلات ولام أب إمارات عرب أب دوباين أبو دابن حويسو أب سعود عرب ريادن الهدايدن مع عسكر سراويت كبد عنوة زورة مدقعتي فنيات ركبالام بتخالي وغن أبلع لإسرائيل دما تيل أفيفن حويسو أب استفلالي ختماتات حالة دبداب مسائل زورة كوينام إسرائيل بوغنا حالة مدقعتها بلع لإيران كتورد حدير لام أب زحلف قدام إسرائيل أمريكان بزوسد مدقعتي زتقتلو آياتولا علي كاميني نممرات زتأكبو منفسيان مرحتي ميستراو أخيبا كلو كلهم بمدقعة إسرائيل كم زتقتلو انتحبير لهم أزود ماني إيران بزلع على خونتات زسنبدا خوين لهم اتخالي كاب تركز توهاب مجلس إدما ني إيران زسنبدا مجلس خوين لهم ناي إيران ناي كربا مشاركة زخونة تركي بزيت لما دخونتات كام مشاركة إيران قد أملي سلام تركي أبزهابتو مجلسي إيران كمتتأف بمحساب نتو زبالة كيمان مدفع ناي شللتنت سقومتي توسد على زبالة كوينا ازو قداي بوغن تركي قبل ما تحيزو تقبل نتيبلون كتبليا تركي بعلا فليتات ركب زلم بتخالي وغن دما إيروباويت هاجر اسبين مس أمريكا أي وجنن نا أمريكا معسكر سراويت أي فكدن مبالا سيعبو دونالد ترامب بملو ناي نقد سممع ناي مقرات سقومتي كمزوس دلوالا كوات تحنيلا نمنم نجر دلوتي إزبل مجلتي اسبين هبات ركبالام ازوون زباو وتري نابزل على ترزو كبت سحجير ولم سراويت جبت بوغانو تدالي كتصنعت عزيزلو زرزر حابريتات أربالكم يا حبيرنا نكتاتل بفلمان كنات ماخلاي مبراق حجون بحايل ناي مسائلات تخشن ناي درونات مدقعتن قتيل لهم إيران ناي ماخلاي مبراق هاجرات زتفلالي خبابيتات بمسائلات سب ألبو نفرت دروناتن كتبدب كلام نساون بناي أمريكان إسرائيل حبرو مدقعتي كتبدب حدير لهم إيران لو مليت تراح ناب إمارات عرب ناب دبين أبو دابن كمو ناب سعود عرب مسائلات سب ألبو نفرت دروناتن زتكوست كوينام باماي تقصور مسائلات ما أبلع لإسرائيل أزني بالام وانا ختما إسرائيل تلابيب حويسو كالوت كتماتات إسرائيل كابنا إسرائيل المقاومة اير زحلفو بركت زبلو مسائلاتم انت عالبو ترأي مالوم از خمزيلون كلو اسرائيل فتم تثبيت بزي تقبرلون زي تقماتن ملكعم ابلع الإيران كبي زتبهال مدقعتي او ريدالام ازون قدم معالتات بزوردهم مدقعتي زتقتلو منفسها مرح إيران آياتولا علي كاميني نممرات زتأكبو مرحة هايمانوت بهاندبت بزوردهم نا إسرائيل مدقعتي كلهم كم زموتو تملاخيتو لهم مع خنات زينا كم زتصبصبو انتو خوينو ناي مكالخلي سراويت إسرائيل نفرت وقع ابلع لي لعلوت ناي بوليتيكان هايمانوت مرحتي إيران هاندبتاو كبي مدقعتا اير كم زفت سماين صبصي بنزلوام ازمت قعت استخيد لعلواي مرحه هاجر زخونو منفسها مرحيم آياتولا علي كاميني زتك نممرات ازيو مستراو اب زخونه بوتا وعلى يكايدو اب زنبرو لعلوتنا ايران منفسها مرحه استخيديم نا اسرائيل تكالات سليا از اخيبا زكايدلو بوتان ساعتن قدم كبل حبريتا بمركابهم اتمت قعت كم زتفصم زتصبصب خوينو از تكبار امونغو خلتين هاجرات زلوتري ازيو نخغادر غير ولوم ايران اب هاجرات ماخلاي مبراق اتفنو مدقعتات حيلهم زقصلو خوينم اب قطر زركب الهوديت معسكر سراويت امريكا بعبيت بالستيك مسائلات كمز تهارميو منستر مكلخل قطر ارغاغيصو زركب كم مغلصي منستر مكلخل قطر انت دا اخوينو ناب قطر حيله مسائلات كمز تتكوس ارغاغيصلوم ازو مسائلات ني امريكا معسكر سراويت الهوديت هاريمم كبلون غليصلوم يخون انبر بتمتقعتي اب لعلي سب ورده غدات بزملكت زحبرو ነገር የለን ናይቲ ኹናት ኩነታት ክቀይረዩ ንዓለምና ውን ሓለ ወጥሪ ከሸመማይ ዝተባሃለሉ ምዕጻው መጻቡ በሆርሙዝ ብዝመልከት ኢራን ነቲ መጻቡ በድሕሪ ምዕጻው አለው ሙለይቲ ፕሬዝዳንት አሜሪካ ዶናልድ ጄ ትራምፕ ብዛዕባ ዝመጻቡ በሆርሙዝ መግለጺ ሂቡ ነይሩ መጻቡ በሆርሙዝ ብርክት ዝበለ ነዳዲ ዝሰግረሉ ብምዃኑ ክዕጽ ይብሉን ዝበለ ትራምፕ ንሓይል ባሕሪ አሜሪካ ትእዛዝ ሂባለኹ በቲ ከባቢ ነዳዲ ጽዒነን ዝሓልፋ መራኸብ ብምሉአን ወሽመጥ ሆርሙዝ ክሳብ ዝሓልፋ ዓጂበን ክሓልፋውን ትእዛዝ ሂባለኹ ከበተሰሚዕሎም ትራምፕ እቲ መጻቡ ባይ كعصون مدقعتاتنا غنا حيلنا خنقصلينا ايران ون بركت زبل مسائل كزنبايو حيلنا كابزن العالم خانون كنرئينا كبل تحنيلهم بتخالي وغن ايران حجون اتتكوسو مسائل دوزي بلد كوينا بزل على خونتات حيلا بزقصلتو مدقعتي نايمرات عرب ناي نقدن بصحتن كتما ابز خونت دبي ابز ركب بيت صحفت امريكا مدقعت توريدات ركبالا رويترز كاب دبي كم زصبصبو اذا قطام زتسمع قدم كبل اوانا ختما سعود عرب رياض زركب ناي امريكا امباسي ايران بمسائل دحر مهراما اب ساعات وشتي زتفصم مخ
ምዃኑ ገሊጹ ዘሎ ኣብ ሪያድ ኮነ ዱባይ ብዝወረደ መጥቃዕቲ ዝሰዓበ ጉድኣት ብዝምልከት ክሳብ ሕጂ ዝተጸብጸበ ነገር የለን እስራኤልን ኣሜሪካን ኣብ ዝሓለፈ ቀዳም ኣብ ልዕሊ ኢራን ዝፈጸምኦ መጥቃዕቲ ስዒቡ ኢራን ኣብ ማእከላይ ምብራቕ ናይ ኣሜሪካ ረብሓታት ዘነጻጸረ ብርክት ዝበለ መጥቃዕቲ ምፍጻማ ቀጺላ ኣላ እዚ እናሰፍሐ ዝመጸ ግጭት ስዒቡ ፕሬዚዳንት ፈረንሳይ ኢማኑኤል ማክሮን ሃገሮም ሻርል ዳጎል ዝተሰሜት ዓባይ መርከብ ኩናት ናብ ባሕሪ ሜዲተራንያን ከም ዝለኣኹ ምግላጾም ተሓቢሩሎም እዚ ከምዚ ኢሉ እንከሎ ኢራን ብመሻርክታት ተካሒዳ ኣላ ናይ ኢራን ናይ ቀረባ መሻርክቲ ዝኾነትን ናይ ዲፕሎማሲያዊ ድጋፍ ክትባ ዝጸንሐትን እቲ ኩናት ምስ ተወልዐውን ነቲ ኩናት ብምቋም ማሕበራዊ መራኸቢታት ብምትሕብባር ዝለዓለ ዲፕሎማሲያዊ ደገፍ ንኢራን ክትህብ ዝጸንሐት ናይ ማእከላይ ምብራቕ ሃገር ዝኾነት ቱርኪ ኣብዚ ሕጂ ሰዓት ሽርክናኣ ምቕያራ ዘመልክት ጸብጻብ ይወፅኢ ዘሎ ቱርኪ ኢራን ኣብ ዝነቐፈትሉን ኣነ ተጠፍየ ነቲ ዞባ ሒዘዮ ክጠፍየ ዝብል ናይ ኢራን ኣካይዳ ጌጋ እዩ ኣዕናዊ ክትብል ቱርኪ ንኢራን ነቒፋ ትርከብ ዘላ ሚኒስትሪ ጉዳያት ወፃኢ ቱርኪ ሃካም ፊዲ ኢራን ንመጥቃዕታት ኣሜሪካ እስራኤልን ግብረ መልሲ ንምሃብ ብዝብል ኣብ ልዕሊ ሃገራት ዓረብ እተካይዶ ደብዳባት ኣዝዩ ጌጋ ስትራቴጂዩ ነዚ እውን ብጽኑዕ ንኹንን ኢሉሎም እቲ ሚኒስትሪ ብሄራዊ ቴሌቪዥን ቱርኪ ኣብ ዝሃቦ መግለጺ ኢራን ኣነ ተጠፍየ መላእ እቲ ዞባ ሒዘ ክጠፍየ ዝብል ሓደገኛ ኣካይዳ ትስዕብ ከም ዘላ ይገሊጹ እዚ ዝዓይነቱ ብዘይ ኣፈላላይ ዝፍጸም ከቢድ ደብዳብ ዘይምርግጋዕ እቲ ዞባ ከጋዱደይ ብዝብል ብምግላጽ ቱርኪ ነዚ ኣይክትጻወሮን ክብል ኣፍሊጡሎም ሃካም ፊዲ ብምውሳኽ ብኢራን መጥቃዕቲ ዝወርደን ዘለዋ ሃገራት ማእከላይ ምብራቕ እዚ ተግባር ዝቕጽር እንተደኣ ኮይኑ ናብቲ መጥቃዕቲ ክጽምበራ ከም ዝኽእላን እዚ ድማ እቲ ኩናት ናብ ካልኦት ከባቢታት ናይ ምስፍሑ ዕድሉ ዝለዓለ ብምዃኑ ዘተሓሳስብ እዩ ክብል ገሊጽዎሎም እቲ ግጭት ነዊሕ እዋን ካብ ዝወስድ ብዝኾነ ይኹን ዓይነታት ስምምዕ ብህፁፅ ዶ ምባል ዝሓሸ መማረፂ ክትብልን ቱርክ ተሰሚዓ ትርከብ ኣላ ኣብ ቀጻሊ ብኢራን ዝመረጽ ሓድሽ ኣመራርሓ ምስ ኣሜሪካን እስራኤልን ዘካይዶ ኩናት ዶ ብምባል ከም ጽቡቕ ኣጋጣሚ ከገልግል ከም ዝኽእል ተስፋ ኣለኒ ሕጂ ዘሎ ኣመራርሓ ግና እንተጠፍየ እቲ ዞባ ሒዘ ክጠፍእ ዝብል እዩ ክትብል ቱርኪ ኣፍሊጣ ትርከብ ኣላ ቱርኪ ኣብዚ መግለጺያ ዝቀደመ ቅዋማ ከም ዝቀየረት እውን ዘመላኸተ ኮይኑሎ በቲ ካሊእ ወገን ፕሬዚዳንት ኣሜሪካ ዶናልድ ጄ ትራምፕን ስፔንን ድማ ኣብ ከቢድ ውጥረት ኣትዮም ኣለው እዚ እውን ቅድሚ ኣሜሪካን እስራኤልን ብሓባር ኣብ ልዕሊ ኢራን መጥቃዕቲ ድሕሪ ምኽፋተን ኢራን ብዝወሰደቶ ናይ ግብረ መልሲ መጥቃዕቲ ኣብቲ ዞባ ዝርከቡ ማዓስከራት ሰራዊት ኣሜሪካ ከቢድ ጉድኣት ምእንጋዶም ስዒቡ ኣሜሪካ ተወሳኺ ማዓስከር ሰራዊት ንምግልጋል ኣብቲ ዞባ ናይ ዝርከብ ናይ ስፔን ማዓስከር ሰራዊት ንምግልጋል ሕቶ ዘቕረበት ዋላ እኳ እንተኾነ ግን ድማ ስፔን ካብ ኣሜሪካ ዝቀረበላ ናይ ረዳእቲ ሕቶም ኣብ ኩናት ኢራን ኣይተሓባበረን በቲ ኩናት ስለዘይኣምነሉ ኣይኣቱን ዝብል መልሲ ብምሃባ ሓይልታት ኣሜሪካ ማዓስከር ሰራዊታ ንኸይጥቀሙ ስፔን ኣጊዳ እያ ነዚ ስዒቡ ብዝለዓለ ኩነታት ዝተቆፅዐ ፕሬዚዳንት ኣሜሪካ ዶናልድ ጄ ትራምፕ ሎሚ ለይቲ ኣብ ዝሃቦ መግለፂ ምስ ስፔን ዘሎ ቀጥታዊ ናይ ንግዲ ርክብ ሙሉእ ብምሉእ ደዋ ኣቢለያ ኣለኹ ክብል ገሊጹሎ ፕሬዚዳንት ትራምፕ ኣብ ዝሃቦ መግለፂ ኣሜሪካ ብልዕሊ ኢራን እተካይዶ መጥቃዕቲ ስፔን ማዓስከር ሰራዊታ ንኸይንግልገለሉ ኣጊዳትናያ ምስቲ ሃገር ዘለና ዝኾነ ይኹን ናይ ንግዲ ምቅያር ደው ንኽብል ትእዛዝ ኣሕሊፍ ኣለኹ ክብል ገሊጹ ዘሎ ትራምፕ ቻንስለር ጀርመን ፍሬድሪክ መርዝ ኣብ ዋይት ሃውስ ተቐቢሉ ኣብ ዘዘራረበሉ እዋን እውን ንጋዜጠኛታት ከም ዝገለጾ ምስ ስፔን ዘለና ንግዳዊ ርክብ ሙሉእ ብምሉእ ደው ክነብሎ ኢና ምሳኹም ምንም ዓይነት ርክብ ንኽህልወና ኣይደልኒ እዚ ትእዛዝ ኣሕሊፍ ኣለኹ ብዝብል ብሕርቃን እናተዛረበ ኣብ ማሕበራዊ መራኸቢታት ተራኢሎም እዚ ከምዚ ኢሉ እንከሎ መንግስቲ ስፔን ብወገኑ ብሶኒ ኣውፅኢዋ ኣብ ዝነበረ መግለፂ ኣሜሪካ ኣብ ልዕሊ ኢራን እትፍጽሞ መጥቃዕቲ ናይ ስፔን ማዓስከር ሰራዊት ኣይተገልገለትሉን ንቐጻሊ እውን ኣይክትግልገለሉን ከምዚ ንዝኣመሰለ ኢፍትሓዊ ኩናት ማዓስከር ሰራዊትና ኣይንፈቅድን ክብል ኣፍሊጡ ነይሩ እዩ ስፔን ትማለ ምሸት እውን ትራምፕ ኣብ ዝሃበቶ መልስን ብለይታዊ ዘውፅኣቶ መግለፂን ዝኾነ ይኹን ናይ ንግዲ እገዳ ክንፃወሮ ንኽእል ኢና ድልዋት ኢና ክትብል ኣፍሊጣ ኣላ ቀዳማይ ሚኒስትር ስፔን ፔድሮ ሳንቼዝ ፕሬዚዳንት ዶናልድ ጄ ትራምፕ ምስ ስፔን ዘለዎ ንግዳዊ ርክብ ሙሉእ ብምሉእ ደው ከብለየ ብዝብል ንዘስምዖ መፈራርሕን ፈኸራን ዝምጥን ሓያለ መልሲ ክህብ እየ ዝበለ ኮይኑ እቲ ቀዳማይ ሚኒስትር ኣብ ዝሃቦ መግለፂ ሃገሩ ኮርዳ ዝኽእል ዝኾነ ይኹን ናይ ንግዲ እገዳ ንምፅዋር ዘኽእላ ኣላይ ሃፍትን ዓቕምን ኣለዋ ከምዛ ኣብ ዝኣመሰለ ኩናት ዘይተሓባበርኩም ብዝብል ካብ ንግዳዊ ስምምዓት ምውፃእ ኣገባብ ኣይኮነን እንተኾነ ግን ስፔን ድሉት እያ ክብል ኣፍሊጡሎም ሳንቼዝ ብምውሳኽ ኣሜሪካ ዓለም ለኻዊ ሕግታት ክትኽብር ከም ዝግባኣ ብምትሕስሳብ ብፍላይ ድማ ኣብ ሕብረት ኤውሮፓን ማእከላይ ምብራቕን ዘለዉ ክልታዊ ንግዳዊ ስምምዓት ንኽኽበሩ ዝሓተተ ኮይኑ ኣብ መንጎ ሃገራት ዘሎ ርክብ ብፈቐራ ዝምራሕ ዘይኮነስ ኣብ ልዕሊ ሕጊ ዝተመርኮሰ ክኸውን ከም ዝግባእ ተሓሳሲቡ እዚ ከምዚ ኢሉ እንከሎ ኣብ መንጎ ክልቲአን ሃገራት ዘሎ ናይ ቃላት ኩናት ኣብ ዓለም ለኻዊ ዕዳጋ ተወሳኺ ስጋታት ከም ዝፈጠረ እዩ ተመላኺቱ ዘሎ
ዘሎም በተኻሊ ወገን ድማ ኢራን ተካይዶ መጥቃዕቲ ይሰፍሕ ምህላው ሲዒቡ ግብጽ ሰራዊታ ብዝለዓለ ምድላዋት ተዳልዩ ክጸንሕ ትእዛዝ ኣሕሊፋላ ኣብ ማእኸላይ ምብራቕና ተገደድ ዝመጽእ ዘባዊ ወጥሪ ዘስጋኣ ግብጺ ሚኒስትር መከላኸልያ ናይታ ሃገር ሰራዊት ናብ ዝለዓለ ናይ ኩናት ምድላዋት ንኽሰጋገር ትእዛዝ ኣሕሊፉሎም እዛ handabataw sugumti ዝተወስደ ኣሜሪካ ማእኸላይ ምብራቕ ኣብ ዝርከባ 14 ሃገራት ዝነብሩ ዜጋታታ ብምኽንያት ሓያለ ስጋት ጸጥታ ብህጹጽ ነቲ ዞባ ለቒቖም ንኽወጹ ድሕሪ ምትሕስሳባ እዩ ግብጽ እውን ኣሜሪካውያን ዜጋታት ክወጽለን ካብ ዝተገብረ ሃገራት መንጎም እቲ ሓንቲ ምዃና ድማ እቲ ስጋት ክዓዝዝ ገይርዎሎም በዓል ስልጣናት ግብጽ እዚ ስጉምቲ ዞባዊ ዘይምርግጋዕ ኣብ ልዕሊ እቲ ሃገር ክሕድሮ ዝኽእል ጽልዋ ንምግዳል ዝተወስደ ናይ ጥንቃቐ ስጉምቲ ከም ዝኾነ ጸብጺቦም ኣለዉ እቲ ስጉምቲ ብቐንዱ ናይቲ ሃገር ምርግጋዕ ንምርግጋጽን ላዕላውነት ካብ handabataw ሓደጋ ንምክልኻልን ዝዓለመ ኢሎም ኣለዉ ኣብዚ ሕጂ ሰዓት ማእኸላይ ምብራቕ ዘሎ ደበና ኩናት ናብ ሰሜን ኣፍሪካ አንጸላሊ ምህላው ድማ ንብዙሓት ዝተሓሳስብ ኮይኑሎም ባርከስ ክቡራት ተዓዘብቲ ነዚ እዋን ዝደለኽዎ ሓበሬታ ዝመስል ነይሩ ማእኸላይ ምብራቕ ብዝምልከት ሓድሽ ሓበሬታታት ምስ ትወጹ ተኸታቲለ ዘቕርበልኩም ክኸውን እዩ ክሳብ ስዑ ሰላም ጽንሑ